ሰላም ከመየለኹም ዝኸበርኩም ሰማዕትና በቢ ዘለኹሞ ሰላም ጥዕና ተመኒና ባርከስ ሎሙ ድማ ከምቲ ልሙድ ሓዱሽ ሓበሬታት ተሰሚዐ ኣሎ ኣብዚ ዝሓለፈ ዓመታት ድማ ከምዚ ዝፍለጥ ዴቭ ወዲሃይለ ምስ ሓፍትና ዲያና ማለት እዩ ፍቕራዊ ርክብ ነይርዎም ብጣዕሚ ኣዝዮም ድማ ይፋተዩ ነይሮም ከምኡውን ፍቕሪ እንተሃልዩ ባእሲ እውን ኣሎ እዩ ማለት እዩ ዴቭ ወዲሃይለ ድማ ምስ ዲያና ኣዝዩ ይፋተው ነበረ ኮይኑ ግና ካብ እቲ ፍቕሮም ድማ እቲ ዝበኣሶ ግዜ ስለ ዝበዝሐ ድማ ፈትሓ ወሲኑ ንሳ እውን ብተመሳሳሊ ማለት እዩ ይኹን እምበር በዚ ጉዳይ እዚ ድማ ሓፍትና ዲያና ተስፋ ብዘይምቑራፅ ንነዊሕ ግዜ ክፅበዮ ንነዊሕ ግዜ ድማ ብዝኾነ ኣጋጣሚ ክትረኽቦ ፈቲና ነይራ ማለት እዩ ይኹን እምበር ኣይተኻዕላ ዲያና እስካብ ሕዚ ዋላ ኣዝያ ትፈቶ ወዲሃይለ ክበሃል እንከሎ ልባ ዘሎ ሰብ እዩ ማለት እዩ ክወፅእ ኣይከኣለን ምክንያቱ እቲ ሕሉፍ ዝገበረቶ ጌጋ ማለት እዩ ብጣዕሚ ኣዝዩ ጣዕሳይ ዴቭ ወዲሃይለ ድማ ምስ ዲያና ምስ ተፈላለየ ድሕሪኡ ምስ ሓንቲ ንፍዕቲ ዝኾነት ቆልዓ ቲክቶከር ማለት እዩ ሳምሪ ትበሃል ማለት እዩ ምስኣ ተላልዩ ምስኣ ድማ ኣዝዩ ደስ ዝብል ግዜ እናሕለፈ ከምኡውን ኣብ ዩቱብ ድማ ብፕራንክ ብብዙሓት ኣዝዮም ደስ ዝብሉ ስራሕቲ እናዘርግሐ ነይሩ ማለት እዩ ብዙሕ ግዜ ድማ ምስ ሳምሪ ፍቑራት ከም ዝኾኑ እዩ ዝፍለጥ ነይሩ ማለት እዩ እቲ ማሕበረሰብ ዝፈልጦ ንሱ እዩ ማለት እዩ ኣብዚ ቀረባ መዓልትታት ድማ ዴቭ ወዲሃይለ ምስ ሳምሪ ምንም ዓይነት ፍቕራዊ ሂወት ከም ዘይብሉ ንረብሓ ዳ እምበር ንስራሕ ዳ እምበር ካብ ናይ ስራሕ ወፃኢ ከም ሓፍቲ እየ ዝፈትዋ እምበር ፍቕራዊ ሂወት ዝበሃል የብልናን ክብል እዩ ሓውና ዴቭ ወዲሃይለ ተዛሪቡ ማለት እዩ ሎሚ ድማ ንዓኹም ሒዝናልኩም መፂና ዘለና እቲ ፍቕራዊ ሂወት ዴቭ ወዲሃይለ ምስ ሳምሪ እንታይ ከመይ ዝመስል ሓቂ ዲኸ ፍቑራት ኣይኮኑን እንድዮም ዝብል ሎማዓንቲ ሓደ ኣገራሚ ዝኾነ ምስጢር ሒዘልኩም መፂ ኣለኹ ከምኡ ድማ ዲያናን ዴቭ ወዲሃይለን ኸ ኣብ ምንታይ ኩነታት ኣለዉ ብገለ ድማ ብውሽጢ ይራኸቡ እዮም ዝብል ሓበሬታ እውን ኣሎ ዲያና እውን እስካብ ሕዚ ኣዝያ ትደልዮ ኣዝያ ትብህጎ ብዛዕባ ፍቕራዊ ሂወት ዲያናን ዴቭ ወዲሃይለ ኸ እንታይ ሓድሽ ነገር ኣሎ ዝብል ሕፅር ዝበለ መልእኽቲ ሒዘልኩም መፂ ኣለኹ ምሳና ኮንኩም ድማ ክትከታተሉ ብኽብሪ ንዓድና ነዛ ቻናል ድማ ሓድሽ እንተደኣ ኮንኩም ላይክ ሸር ሰብስክራይብ ምግባር ኣይዘንግዑ እናበልና ሰናይ ፃንሒት ክነልኩም እምበኣርከስ ዝኸበርኩም ሰማዕትና ከምቲ ዝፍለጥ ድማ ኣብ ዝሓለፈ ዓመታት ዲያናን ዴቭ ወዲሃይለን ድማ ዘይፈልጥ የለን ዳርጋ ምባል ይከኣል እዩ ኣብ ቲክቶክ ዳርጋ ንሳቶም ተቆፃፂሮሞ ክልቲኦም ክፋቐሩ ክልቲኦም ክበኣሱ እዮም ዝረኣዩ ማለት እዩ ካብቲ ዝፋቐሩ ድማ ዝበኣስዎ ግዜ ብዙሕ ነይሩ ማለት እዩ ዴቭ ወዲሃይለ ድማ ንዲያና ኣዝዩ ይፈትዋ ስለ ዝነበረ ንሳ እውን ኣዝያ ትፈትዎ ስለ ዝነበረት እናተበኣሱ ዋላ እቲ ፍቕሮም ድማ ሴፍ ገይሮም ንብዙሕ ዓመታት ብሓባር ፀኒሖም ማለት እዩ ግን ፍቕሪ ክበሃል ኣይከኣልን ማለት እዩ መብዛሕትኡ ግዜ ኣብ ባእሲ ዝሕልፉ ነይሮም መብዛሕትኡ ግዜ ድማ ክጨቃጨቁ መብዛሕትኡ ግዜ ድማ ክራኸሩ እዩ ዝረአ ነይሩ ማለት እዩ እዚ ኣብ ናይ ዴቭ ፀገም ኢለ ዋላ ሓደ ኣይረአን ማለት እዩ ምክንያቱ ሓፍትና ዲያና ድማ ንዴቭ ዓብይ ተፅዕኖ ትገብሮ ነይራ ማለት እዩ ምስ መሓዝቱ ከይፃወት ምስ መሓዝቱ ድማ ግዜ ንከይሕልፍ ተዓግቱ ነይራ ማለት እዩ ንምንታይ ተረኸብካ ንምንታይ ምስክለ ርኢካ እናበለት እናቀነት ኣብ ልዕሊ ፍቕሮም ድማ ጥርጣረ እናሕድረት ምስ እዛ ጓል እዚኣ ርኢካ እዛ ጓል እዚኣ ዕሊልካ እናበለት ማለት እዩ ኣብ ልዕሊ ፍቕሮም ድማ ኣዝዮም ይተኣምኑ እናሃለዩ ጥርጣረ እናሕድረት መንገዲ ፍቕሮም ድማ ንፋስ ክኣትው ጀሚሩ በዚ ድማ ምስ ዲያና ኣብ መወዳእታ ግዜ ድማ ክፈላለዩ ክኢሎም ነይሮም ማለት እዩ ግን ብዙሕ ሰብ ድማ ዲያናን ዴቭ ወዲሃይለን ድማ ኣዝዮም ደስ ስለ ዝብሉ ብዙሕ ሰብ ድማ ብሓባር ኮይኖም እቲ ፍቕሮም ቀፂሎም እቲ ዘበኣሶም ነገር ድማ ፈልዮም ነፂሮም ንሱ ገዲፎም እቲ ዘቀራረቡ ነገራት ድማ ብኡ ክቀራረቡ ከም ዘለዎም ብዙሕ ሰብ ይሕብሮም ማለት እዩ ኮይኑ ግና እዞም ፍቕራት እዚኦም ድማ ብሓባር ክቕፅሉ ኣይከኣሉን እቲ ፍቕሮም ድማ ተፈላለዮም ንብዙሕ እዋን እውን ፀኒሖም ማለት እዩ ዴቭ ወዲሃይለ እውን ኣብ ቲክቶክ ክረአ እንከሎ ብዙሕ ግዜ እውን ፍቱሕ እናበሉ ይፀርፉ እዮም ማለት እዩ ዴቭ ወዲሃይለ ድማ ምስ ኣፍቃሪቱ ዝነበረት ዲያና ድማ ድሕሪ ምፍልላይ ምስ ካልኦት ኣዋልድ ኣይትረአየን ምክንያቱ ንሱ ድማ በቲ ኣብ ፍቕሪ ዝነበሮ ፃንሒት ኣዝዩ ይፈትዋ ስለ ዝነበረ ማለት እዩ ካብኣ ምስ ተፈለየ ድማ ኣዝዩ ተሳቂዩ ከምኡውን ኣብ ቲክቶክ ላይቭ ምእታው ድማ መስተ እናሰተየ ገለገለ እናገበረ ሕማቃት ዝኾኑ ናይ ተስፋ ቁሩፅ ስራሕቲ ድማ
ክሰርሕ ነይሩ ዝሓውና ማለት እዩ። ከምኡ ድማ ዴቭን ሰላምን ድማ ኣብ ማሕበራዊ ሚድያ ብሓባር ክልቲኦም ላይቭ ክኣትዉ እናተረኣዩ ነይሮም። ብዙሕ ሰብ እውን ምዚ ኣተሓይዙ ኣዝዮም ዝፋተዉ እንድያና ገዲፉ ድማ ምስ ሰላም ጀሚሩ ክብሉ ተሰሚዖም ነይሮም ማለት እዩ። ይኹን ዳኣ እምበር እዚ መፃወቲ ከም ኣሕዋት እዮም ዝፃወቱ ነይሮም ማለት እዩ። ዴቭ ንሰላም ዋላ ሓንቲ ስምዒት ኣይነበሮን ኮይኑ ግና ሰላም ግን ኣብ ልዕሊ ዴቭ ስምዒት ኣሕዲራ ነይራ ኣዝያ ከም ዝፈትዎ ድማ ብገለ ኣጋጣሚ ትዛረብያ ማለት እዩ። እስካብ ሕዚ ጋህዲ ገይራ እኳ ኣየውፀተን። ሰላም ድማ ንዳዊት ወዲ ሃይለ ድማ ኣዝያ ከም ትፈትዎ ብገለ ኣጋጣሚታት ድማ ትዛረብያ ማለት እዩ። ከምቲ ዝፍለጥ ድማ ከምኡ ድማ ዴቭ ወዲ ሃይለ ድሕሪ ድያና ድማ ንኣጓላት ምቕራብ ኣዝዩ ስለ ዝኸብዶ ዝነበረ ምስኣተን ድማ ፍቕራዊ ህይወት ንክጅምር ዓብዪ ዕንቅፋት ኮይንዎ እዩ ማለት እዩ። ድሕሪ እዚ ድማ ዴቭ ወዲ ሃይለ ምስ ሓንቲ ነጣቢት ማሕበራዊ ሚድያ ዝኾነት ሳምሪ ማለት እዩ ሳምሪ ብዝብል ሽም ትፍለጥ ኣብ ቲክቶክ ማለት እዩ። ምስኣ ድማ ፕራንክ እናሰርሐ ፍቕሪ እናተፃወቱ ድማ ንሳምሪ ፕራንክ ገብራ ንሳ ከዓ ምስቶም ማሓዝቱ ኮይና ድማ ንዴቭ ፕራንክ ትገብሮ። ከምኡውን ብዙሓት ኣዝዮም ደስ ዝብሉ ስራሕቲ ካብ ቲክቶክ ወፂኦም ድማ ኣብ ዩቱብ እናዘርግሑ ፀኒሖም ማለት እዩ። ብዙሕ ሰብ ዝፈልጥ ዴቭ ወዲ ሃይለን ሳምርን ድማ ፍቑራት ከም ዝኾኑ ድሕሪ ዲኑ ድማ ንኣ ከም ዝፈትዋ ከምኡውን ኣብቲ ምስሊ ከምቲ ዝረኣዩ ድማ ከም ኣሕዋት ከም መሳርሕቲ ከም ካልእ እንተይኮነ ከም ፍቑራት ኣዝዮም ደስ ኢሎም ኣንፀባሪቖም ስለ ዝረኣዩ ዝነበሩ ብዙሕ ሰብ እውን ግምቱ ክልቲኦም ፍቕራዊ ህይወት ከም ዘለዎም ክልቲኦም ይፋተዉ ከም ዝኾኑ እዩ ዝሕብር ነይሩ ማለት እዩ። ይኹን ዳኣ እምበር ዴቭ ወዲ ሃይለ ድማ ኣብዚ 2-3 መዓልቲ ሓደ ቪድዮ ሰሪሑ ነይሩ ማለት እዩ። በቲ ቪድዮ ድማ ምስ ሳምራዊት ዋላ ሓንቲ ነገር የብልናን ምስ ሳምሪ ብዘይካ መሳርሕቲ ብዘይካ ንለውጢ ንቀሳቀስ ሰባት ከም ሓውን ሓፍትን ዳኣ እምበር ምንም ፍቕራዊ ህይወት የብልናን ክብል እዩ ተዛሪቡ ማለት እዩ። ከምኡውን ኣብቲ ቪድዮ እውን ኣብቲ ቅድሚ ሕዚ ዝሰርሖ ፕራንክ እውን ገላ ክሰማ ኢሉ ዝሰርሖ ቪድዮ ድማ ኣብቲ ፕራንክ ድማ ዴቭ ወዲ ሃይለ ንሳምሪ ክሰማ ክብል ድማ እቶም ናታ ቤተሰብ ዝኾኑ ድማ እቲ ቪድዮ ምስ ረኣይዎ ኣዝዩ ከቢድ ነገር ተፈጢሩ ነይሩ ማለት እዩ። ዴቭ ዝበሎ ምስ ሳምሪ ምንም ዓይነት ርክብ የብልናን ብዘይካ ንስራሕ ብዘይካ መሳርሕቲ ብዘይካ ኣሕዋት ካሊእ ርክብ የብልናን ክብል ድማ ንዞም ቤተሰብ ሳምሪ እውን ክፍትኡ እናገለፀ ሓቢሩ ማለት እዩ። እዚ ሎሚ ተሰሚዑ ዘሎ ሚስጥር ድማ ዴቭ ወዲ ሃይለ ከምቲ ዝፍለጥ ድማ ምስ ሳምሪ ፍቕራዊ ህይወት ከም ጀምሩ ዝፍለጥ ኮይኑ ይኹን ዳኣ እምበር እዚ ከም ኣሕዋት እዩ እዚ ከም ስኡና መሳርሕትና እምበር ምንም ዓይነት ርክብ የብልናን ዝበሎ ኩሉ ካብ ሓቂ ዝረሓቐ እዩ። ዴቭ ወዲ ሃይለ ድማ ምስ ሳምሪ ዝተፈላለዩ ቅድሚ ሒደት ኣዋርሒ እዩ ማለት እዩ። ይኹን ዳኣ እምበር ምስኣ ድማ ፍቕራዊ ህይወት ጀሚሮም እዮም ማለት እዩ። እቲ ፍቕራዊ ህይወቶም እቲ ምስ ሳምሪ ዘለዎ ርክብ ድማ ናብ ጥቕሚ ከውዕሎ ደልዩ ማለት እዩ። በቲ ሕሉፍ ዝሰርሖ ምስ ዲያና ዝሓለፎ ዩቱብ ብዘይምኽፋቱ ምንም ተረባሓይ ብዘይምዃኑ ድማ ኣዝዩ ይጠዓስ እዩ። ምክንያቱ እቲ ቅድሚ ሕዚ ዘጋጠሙ ዕድል ድማ ብዘይምጥቃሙ ሕዚ ድማ ምስ ሳምሪ ተዳልዩ ፅቡቅ ዝኾነ ህይወት ፍቕራዊ ህይወት እናሕለፈ ከምኡውን ከምቶም ንሪኦም ዘለና ኣብ ዘመን እዚ ፕራንክ እናተጋበሩ ሰብኣይ ሰበይቲ ከምኡውን ፅቡቅ ዝበሃል ኣታዊ ብምርካብ ህይወቶም ይኹን ህይወት ቤተሰብ ዝቕይሩ ዘለዉ ኣሕዋትና ከምኣቶም ንምምፃእ ይሓስቡ ምስ ሳምሪ ዘለዎ ርክብ ድማ ሓቀኛ ፍቕራዊ ህይወት እዩ ማለት እዩ። ምክንያቱ እዚ ሕቡእ ኮይኑ ክፀንሕ ስለ ዝደልይዎ እዩ። ከም ኖርማል ፍቕራዊ ህይወቶም እናቐፀሉ ከለዉ ኣብቲ ዓይኒ ካሜራ ድማ ከምዚ ገይሮም ማለት እዩ እናተዋነዩ ከምዚ ገይሮም እናተፋቐሩ ከምዚ ገይሮም ድማ ነቲ ህዝቢ ብዘስሕቕ ዘዘናግዕ ብትምህርቲ ዘለዎ ነገራት እናምፁ ማለት እዩ ንሳቶም ሓሪፍ ኣታዊ ንምርካብ ክብሉ እዮም እዚ ነገር እዚ ሰሪሖሞ ዘለዉ ብጣዕሚ ብሓደ ወገኑ ኣዝዩ ደስ ይብል እዩ። ምክንያቱ ንለውጢ ወዲ ሃይለ ስለ ዝኾነ ማለት እዩ ካብ ቲክቶክ ወፂኡ ካብቲ ረብሓ ዘይብሉ ወፂኡ ድማ ናብ ረብሓ ናብ ፅቡቅ ነገር ምፁ ኣዝዩ ደስ ይብል እዩ። እቲ ንህዝቢ ሕቡእ ገይሮ ዘሎ ፍቕራዊ ህይወት ሳምሪ ምስ ዴቭ ድማ እዚ እውን ግዴታ እዩ። ምክንያቱ ነቲ ንቐፃሊ እቲ ናቶም ዩቱብ ማለት እዩ ብዙሕ ተዓዛቢ ክረክብ እንተዳ ኮይኑ ብከምዚ ነቲ ህዝቢ ፕራንክ እናገበርካ እዩ ማለት እዩ። ስለዚ ከምዚ እናበሉ እናሰርሑ ከምዚ እናበሉ ፅቡቅ ስራሕቲ እናሰርሑ ንሳ እውን ብገለ ቪድዮ ከምዚ እናሰርሑ ድሕሪ ምፅናሕ ማለት እዩ ዝኾነ ግዜ እውን እቲ ናይ ሳምረን ዴቭን ፍቕራዊ ህይወት ድማ
حق أوصيمه لتهزي برام كم زجورون فلتي ياو كم تسفلت حفتنا ديانا دما نديب ودهايلا أزيات فوتويا أزيا خاطر تفكري بتعمي كابلبا مالتيو أبز حلفون رينام أب لايف مالتيو أفتو لايف زولو دما ديف ودهايلا أزيو حاري ودما كساوتلا كسحقلا ترأي مالتيو ديانا كم تفكر دما أفتي زحلفة نموداتها لايف زحلفو مالتيو أو مرأي يكالي مالتيو ياو ديف ودهايلا جن مساق أصل أيدلين مهناتو هيوتو حنفشوشو تيو مهناتو زي دما مساقون سلام يقولن هيوت نوعلو سلام يقولن أو سلام يبلن ننبينا هيوت ننبعنا هيوت نمرحكل ያው بسلاماوي መንገዲ እዮም ተፈላለዮም ማለት እዩ ያው ዴፍ ወዳሃለ ድማ ኣብዚ ሕዚ እዋን ዘለዎ ኣካይዳ እቲ ዝሰርሖ ዘለዎ ስራሕቲ ድማ ኣዝዩ ደስ ዝብል ክትነቕ ዝግብኦ መምሃራይ ዝኾነ ደስ ዝብሉ ስራሕቲ ከም ተዋናይ ኮይኑ ማለት እዩ ዘቕርቦ ዘሎ ኣዝዩ ኩሉ ደስ በሃሊ ማለት እዩ ንስቲ ስራሕ ድማ ቁጽለሉ ኣጎን ኮይና ኣብቲ ዩቲዩብ ከይድና ኸ ላይክ ሼር ሰብስክራይብ እንገረሉ ያው ንሎሚ ናኹም ኣቢልና ዝነበርና ሓበሬታ እዚ ክትካተሉ ጽንሕኩም መስል ነይሩ ኣብ ቀጻሊ ብኻልእ ትሕሶ ክሳብ ንረኸብ ሰሰናይ ኣኻትኩም